ክርያላይሶን ኣብ ሰሙን ሕማማት ዝጽለዩን ዘይጽለዩን ጸሎት ኣይኖትዮም። ኣብ ሰሙን ሕማማት ኣጻውማናን ኣመጋግባናን ብኸመይ ዓይነት መንገዲ ክንሕልፎያ ቅድስት ቤተክርስቲያንና እትእዘዘና። ስጋዊ ርክብ ኣብ ሰሙን ሕማማት ሓጢያት ድዩ ንዝብሉ ሕቶታት ብዝተኻለና መጠን ንምምላስ ንምግላጽ ክንፍትን ኢና። ንስኻትኩም እውን ሰሚዕኹም ነዚ ግዜ ብስግደት ጥራይ ዘይኮነ ብጸሎት እውን በርቲዕኹም ክትሕልፍዎ ንዘኻኽረኩም። በዚ ሰሙን ሕማማት ሓደ ሰባት እዚ ይጽለዩ እዚ ድማ ኣይጸልን እንዳበሉ ነቲ ምኽንያት ከይተዛረቡ ከይረድኡ ክጽሕፉን ክምህሩን ሰሚዕና። እዚ ድማ ኣዝዩ ንምእመናን ኣብ ጸሎቶም ምድነጋራት ዝፈጥርን ናይ ምጥርጣር የእቶም እዩ። ከም ዝፍለጥ ኣብዚ ሰሙን ሕማማት ናይ ጎይታናን መድኃኒናን ኢየሱስ ክርስቶስ ዝተቐበሎ ስቃይ መከራ እንዝከረሉ እምበር ናይ ካልኦት ቅዱሳን ወይ እውን በዓላት እንዳኽበርና እናሐስበሉ ጊዜ ኣይኮነን። ምክንያቱም ናቶም በዓል ካብ ናይ ጎይታናን መድኃኒናን ኢየሱስ ክርስቶስ ካብ ዝተቐበሎ ሕማም ካብ ዝተቐበሎ መከራ ካብ ዝተቐበሎ ስቃይ እቲ ንወዲ ሰብ ኢሉ ካብ ዝኸፈሉ ውዕለታ ኣይበልጽን እሞ ኣብ ሰሙነ ሕማማት ይትረፍ ንሕና እቶም በአጸደ ነፍስ ዘለው ቅዱሳን እውን እንተኾኑ ናይ ጎይታ ሕማማት ዝዝከሩሉ እምበር ናይ በዓሎም ክብሪ ዝዝከሩሉ ኣይኮነን። ኣብ ሰሙነ ሕማማት ምእመናን ካብ ዝጽልይዎም ጸሎት ድማ ውዳሴ ማርያም፣ መዝሙረ ዳዊት፣ ሰይፈ ስላሴ፣ ሰይፈ መለኮት፣ አርጋኖን፣ ሰኔ ጎልጎታ፣ ትምህርተ ህቡአት፣ ድርሳነ ማህያዊ፣ ድርሳነ መድኃኔ ዓለም እዚኣቶምን ካልኦትን እዮም። ሓደ ሰባት ካበይ ከም ዝረኸብዎ ተዘይተፈልጠ ውዳሴ ማርያምን መዝሙረ ዳዊትን ጥራዩ ዝጽለይብሉ እዚ ኣዝዩ ስሕተት እዩ። እዞም ኣብ ላዕሊ ዝዘርዘርናዮም ናይ ጸሎት መጽሓፍቲ ኣብ ሰሙነ ሕማማት ክንጽልዮም ንኽእል ኢና። ብርግጽ ኣብ ናይ ሰሙነ ሕማማት ስርዓት ዘይኣትው ጸሎት ኣለዎ። ንሳቶም እውን መልክዓ ማርያም፣ መልክዓ ኢየሱስ እዚኣቶም ኣይጽልዮን እዮም። መልክዓ ኢየሱስ ሰላም ለትንሳኤከ ሰላም ለእርገትከ ዝብል ሰላምታ ወይ እውን ምስጋና ኣለዎ። ስለዚ ክሳብ ዓርቢ ዘሎ ግዜያት ናይ ጎይታ ትንሳኤን እርገትን ዘይኮነ ናይ ጎይታ ሕማም ጥራይ ስለ ዝዝከር እዩ። ከምኡውን ኣብ ሰሙነ ሕማማት ናይ መላእኽቲ ድርሳናት ናይ ቅዱሳን ገድላት ኣይጽለን እዩ ወይ እውን ኣይንበብን እዩ። እዚ ዝኾነሉ ምክንያት ተተጸለየ ነውሪ ስለ ዝኾነ ዘይኮነ ኣብ ሰሙነ ሕማማት ንቅዱሳን መላእኽቲ ንቅዱሳን ኣቦታት ንቅዱሳን ኣዴታት ብድርሳናቶምን ብገድላቶምን እንዝከረሎም ግዜ ስለ ዘይኮነ እዩ። ከምኡውን ኣብ ሰሙነ ሕማማት ናይ ግዝት በዓላት ወይ እውን ዓበይቲ በዓላት እንተውዒሎም ሰሙነ ሕማማት ስለ ዝስዕሮም ንሳቶም እውን ኣይሕሰቡን እዮም። አንድ ዕላማ ኣብ ሰሙነ ሕማማት ኣብ ቅድስት ቤተክርስቲያንና ብዙሕ መጽሓፍቲ ስለ ዝንበቡ ካብ ጸሎትና ቀጽልና እቶም ዝንበቡ መጽሓፍቲ ብነፍስና እንዳሰማዕናዮም ናይ ጎይታ ሕማም ንኽንዝክር እዩ። መልክዓ ማርያምን መልክዓ ኢየሱስ ዘይጽልይሉ ምክንያት እዞም ጸሎት ንውልቂ ጥራይ ወይ እውን ናይ ውልቂ ጸሎት ጥራይ ዘይኮኑ ኣብ ማህሌት ዝጽለዩ ናይ ማህሌት ምስጋና እውን ስለ ዝኾነ እዩ። ስለዚ ኣብ ሰሙነ ሕማማት ቅዳሴ ብጀካ ዕለተ ሐሙስ ኣብተን ካልኦት መዓልታት ስለዘየለ እዞም ጸሎት ንግዚኡ ኣይጽለዩን። ውዳሴ ማርያም፣ መዝሙረ ዳዊት፣ አርጋኖን፣ ሰይፈ ስላሴ፣ ሰይፈ መለኮት፣ ሰኔ ጎልጎታ፣ ውዳሴ አምላክ ብውልቂ ክንጽሊ ዝኽልክል ስርዓት የለን። ጸሎተ ሰናይ ኣብ ሰባት እንዳሓደረ ኣጎል ናይ ቤተክርስቲያን ናይ ስርዓት ጠበቃ እንዳመሰለ
ንሰሙነ ሕማማት እንዳመኽነየ ካብ ጸሎት ከይርሕቐና ክንጥንቀቕ ይግባአና እዩ እንተኽኢልና ኣብ ዓብይ ጾም ዝደኸምና ሰባት በዚ ሰሙን እዚ ብጸሎት ብስግዳን ብምብርታዕ ክንጋደል ይግባአና እዩ ይትረፍ ጸሎት ገዲፍና እንዳጸለና ኸማነይ ፈተናና መከራና ከመይ ከም ዝኾነ ንሕና ኢና ንፈልጦ በዚ ጋጣሚ ድርሳነ ማህያዊ ዝብል ስለ ጎይታና ሕማም ስለ ጎይታና ስቃይ ስለ ጎይታና መከራ ብዘደንቕ ዝነግረና መጽሓፍ ኣሎ ንዑ ገዚእና ንጠቀመሉ ምክንያቱም ድርሳነ ማህያዊ ኣብ ሰሙን ሕማማት ጥራይ ዘይኮነ ንናይ ጎይታ መከራ ውዕለታ እንዳሓሰበ ዓርቢ ነዚ ጸሎት እዚ ዝጸልይ ሰብ ብነፍስን ብስጋን ይኸብር ኣብ መንግስተ ሰማያት እውን ንጎይታ ምስ ዝገነዝዎ ምስ ኒቆዲሞስን ምስ ዮሴፍን ይኸውን ከምኡውን ኣብተን ሸውዓተ ናይ ጸሎት ግዜያት ዝጽሊ ሰብ እንድሕር ሃልዩውን ብነፍስን ብስጋን ፈጺሙ ይኸብር እጅዑ እውን ምስ ፍቁረ እግዚ ምስ ቅዱስ ዮሐንስ ይኸውን ዝብል ዓብይ ቃል ኪዳን ኣለዎ ስለዚ ንድርሳነ ማህያዊ ብምጽላይ ናይ ጎይታ ሕማም ክንሓስብን ካብቲ ቃል ኪዳን በረኸት ክንሳተፍን ይግባአና ድርሳነ ማህያዊ ልክዕ ከም ውዳሴ ማርያም ነናይ ዕለቱ ካብ ሶኒ ክሳብ ሰንበት ዝተኸፋፈለ ብምዃኑ ንኽንጽልዮ ኣይከብድን እዩ በዚ ኣጋጣሚ እዚ ኣብ ድርሳነ ማህያዊ መልክዓ ማህያዊ ዝብል ካብ መዓርን ጸባን ኣዝዩ ዝጥዕም ንጎይታና መድኃኒናን ኢየሱስ ክርስቶስ ካብ ርእሲ ጸጉሩ ክሳብ ጽፍሪ እግሩ ንመላእ ኣካላቱ እንዳልዓለ ዘመስግን ስለ ዝኾነ ንመልክዓ ማህያዊ እንዳጸለና ብዙሕ በረኸትን ጸጋን ክረክብ ይግባአና እዩ በዚ ሰሙነ ሕማማት ድንግል ማርያም ብወዳ ዝተልዓለ ብዙሕ መኸራ በጽሕዋ እሞ ንዓ እውን ብውዳሴ ማርያም ብኣርጋኖን ብሰነ ጎልጎታ ክንሓስባን ክነመስግናን ይግባእ እዩ ንጎይታና እውን ብሰይፈ መለኮት ብውዳሴ ኣምላክ ብመዝሙረ ዳዊት ብደርሳኑ ክንዝክሮ ክነመስግኖ ይግባእ እምበር ብሕማማት ምኽንያት ካብ ጸሎት ክርሕቕ ኣይግባእን እዩ ኣብ ሰሙነ ሕማማት ጸሎትናን ኣመጋግባናን ከመይ ክኸውን ከም ዘለዎ ቅድስቲ ቤተክርስትያንና ኸ እንታይ ትእዝዘና ንዝብል ክርኢን ከለና በዚ ሰሙነ ሕማማት ናይ ቅድስቲ ቤተክርስትያንና ናይ ስርዓት መጽሓፍ ዝኾነ ናይ ካህናት ናይ ምእመናን ናይ ሰሙነ ሕማማት ናይ ኣጻውማናን ኣመጋግባናን ንረብሓና ንኽንጥቀመሉ ጸጋን በረኸትን ንኽንረክብ ስርዓት ይሰርዓልና እዩ ኣብ ሰሙነ ሕማማት ፍትሐ ነገሥት ኣብ አንቀጽ 15 ቁጥሪ 578 ጨው ዘለዎ ቅጫ ክንበልዕን ጽሩይ ማይ ክንሰቲ ይእዝዘና ከምኡውን ናይ መስተ ኣመል ዘለና ሰባት ኣብ ሰሙነ ሕማማት ካብ ወይንን ስጋን ተፈለዩ ብምባል ብጸሎት ክንምሰጥ እምበር መስተ ከይንሰቲ ይእዝዘና እዩ ኣብዚ ክነስተውዕሎ ዝግባአና ነገር ኣብ ሰሙነ ሕማማት ብቅጫን ማይን ናይ ምጻም ጸጋን ልምድን ዘለና ሰባት እንተ ንጸውም ወይ እውን እንተ ንትግብሮ ብዙሕ በረኸት ንረክብ ልምድን ጸጋን ዘይብልና ተኾይና ግና ግዴታ ኣይኮነን ኣብዚ ሰሙነ ሕማማት ክንጸውም ከለና ብቂምታን ብነገርን ምስ ፈተውትና ተባይስና ብሓሜት ተጨማሊቕና በአንደበትና ሕማቕ እንዳተዛረብና ክንጸውም ኣይግባእ ምክንያቱም ጾም ክንጸውም ከለና ካብ እኽለ ማይ ጥራይ ዘይኮነ ክንክልከል ዝግባአና እተን ሓሙሽተ ህዋሳትና እውን ማዕረ ክጾም ኣለዎን ሕማቕ ካብ ምርኣይ ሕማቕ ካብ ምዝራብ ዝተፈላለየን ክንቁጠብ ይግባአና እዩ ምክንያቱም ኣፍናን ልብናን ዘይራኸበሉ ቃልናን ተግባርናን ዝተረሓቁሉ ጾምና ጾም ዘይኮነስ በረኸት አልቦ ልምዲ ዝኸውን ኣብ ውሽጢ ሰሙነ ሕማማት ኣብ ዘሎ ናይ ኣክፍሎት መዓልታት ክርኢን ከለና ናይ ሰሙነ ሕማማት ኣክፍሎት ከም መንፈሳዊ ልምድናን ብርትዓናን ብክልተ መልክዕ ኣማራጺ ኣቐሚጡልና ኣሎ ንሱውን ንዓርብን ቀዳምን ንኽልቲኦም ብሓንሳብ ክጸመን ዝኽእል ሰብ ክሳብ ለይቲ ማለት ደርሆ ክሳብ ዝንቁ ወይ እውን ክሳብ ቅዳሴ ዝውድእ ምግቢ ኣይብላዕ ይብለና ነገር ግን ነዘን ክልተ መዓልታት ብሓንሳብ ክንጾመን ተዘይክኢልና ግና
ናይ ቀዳም ጾም ይጹም ብምባል አቀሚጡልና ኣሎ እዚ ዘርዚርና ክሪኦን ከለና ዓርብን ቀዳምን ብሓንሳብ ጽምዎን ዝበለ ኣብዘን ክልተ መዓልታት ዝግበር አኽፍሎት እዩ ንሱውን ሓሙስ በሊዕና ዓርቢ ክንሰግድ ውዒልና ዓርቢ እኽለማይ ከይጣዓምና ቀዳም ውዒልና ካብ ትንሳኤ ድሕሪ ቅዳሴ ዘሎ ክንበልዕ ዝእዝዘና እዩ ነዘን ክልተ መዓልታት በሓድነት ወይም በሓንሳብ ክንጾመን ተዘይክኢልና ግና ናይ ቀዳም ጾም ይጹም ይብል ናይ ቀዳም ጾም ይጹም ምባሉ ዓርቢ ብጾምን ብስግደትን ውዒልና ናይ አክፍሎት ልምዲ ዘይብሎም ሰባት ወይ እውን ንዝተወሰነ ግዜ ክጾሙ ዝኽእሉ ሰባት ዓርቢ በሊዖም ንቀዳም ይኽፍሉ ወይ እውን ካብ ቀዳም ምጽዋም ይጀምሩ ክሳብ ትንሳኤ ድሕሪ ቅዳሴ ይብልዑ ማለት እዩ እዚ ትእዛዝ እዚ ንዝሓመሙን ንደካማታት ሰባት ዘገናዘበ እዩ ኣብ ሰሙነ ሕማማት ፍትሐ ነገሥት አንቀጽ 15 ቁጽሪ 593 ንደቂ አንስትዮ መመላኽዒ ከይጥቀማ ከይገብራ ይእዝዝ እዩ እዚ ዝኾነሉ ምክንያት ድማ ዝኾነ ሰብ ቤተሰቡ ሞይቱ ወይ እውን እንደ ሓዘን ክኸይድን ከሎ ንሓዘን ዝምጥን አከዳድና እምበር ዓይነ ሰብ ዝስሕብ ዓይነት አከዳድና ገይሩ ኣይከይድን እዩ ስለዚ ኣብ ሰሙነ ሕማማት እውን ናይ ጎይታ ሕማም ናይ ጎይታ መከራ ናይ ጎይታ ስቕለት እንዳዘከርና እንሓዝነሉ እንበኸይሉ ዳ እምበር እንመላኽዓሉ ስለዘይኮነ እዩ ደቂ ኣንስትዮ ካብዚ ዝኽልከላ ብምቕጻል ብናይ ቅድስት ቤተክርስትያንና ስርዓት መሰረት በዚ ሰሙነ ሕማማት ዝኽልከሉ ነገራት ኣሎ ንሳቶም ድማ ብኢድ ምጭባጥ ሰላም ምብሃል ምስዓዓም መስቀል ምስላም ከምኡውን ጥምቀት ወይም ክርስትና ክህነት መሃብ ፍትሓት ምስካር ከምኡውን ኣብዚሕኻ ምብላዕ ብፍላይ ከዓ ጠጥዑሙ ምግቢ ምብላዕ ዳንኬራ ዋዛ ሰሓቕ ፀዋታ በዚ ሰሙነ ሕማማት ዝተኸልከሉ እዮም ከምኡውን ኣብ መወዳእታ ሩካቤ ስጋ ኣብ ሰሙነ ሕማማት ሓጢኣት ድዩ ንዝብል ክርኢን ከለና በዚ ሰሙን እዚ ሓደ ሓደ ሰባት ብፍትወት ይፍተኑ እዮም ኣብ ሰሙነ ሕማማት እውን ናይ ፍትወት ጾር ኣዝዩ ዘሸግሮም ሰባት ይህሉ እዮም ነገር ግን ኣብ ሰሙነ ሕማማት ናትና ናይ ስጋና ሓጎስ ዘይኮነ ናይ ጎይታ ሕማም ናይ ጎይታ ስቃይ ናይ ጎይታ መከራ ናይ ጎይታ መግረፍቲ ስቕለትን ሞትን እንሓስበሉ ስለ ዝኾነ ሩካቤ ስጋ ክልኩል እዩ ነዚ እውን ኣብ ፍትሐ ነገሥት አንቀጽ 24 ቁጽሪ 923 ኣብታ ክብርቲ ዕለት ሰሙነ ሕማማት ነዚ ሓጢኣት ዝገብር ወይልኡ እግዚአብሔር ንደቂ ሰባት መርዓ ዝሰርዓሎም ቆልዑ ንምውላድ ጥራይ ኣይኮነን እንታይ ዳ ስለቲ ክሕሎ ዘይክእል ፍቃዱን እዩ እግዚአብሔር ሓንሳብ ዝሕለወሉ ሓንሳብ ድማ ፍቃዱ ዝፍጽመሉ ስርዓት ሰርዐ ነገር ግን ብርክሰት ኣይኹን እምበኣር ከሲሕዋት ኣብ ሰሙነ ሕማማት ዝግበር ሩካቤ ስጋ ሓጢኣት እዩ ኣብ ሓዳር ሩካቤ ስጋ ሓጢኣት ተዘይኮነ ነገር ግን ኣብቲ ዝተኸልከለሉ ዕለት ምፍጻም ግን ሓጢኣት እዩ ስለዚ ኣብ ሰሙነ ሕማማት ናይ ስጋ ስምዒት ዝእሰረሉ ስለ ዝኾነ ነዚ ዓብይ ግዜ ብጾምን ብጸሎትን ብስግደትን ናይ ጎይታ መከራ ናይ ጎይታ ስቃይ እንዳተኸፈልና እንዳሓሰብና ክነሕልፎ ይግባአና እዩ ማለት እዩ ድንግል ማርያም በቲ ዝተዋህባ ቃል ኪዳና ንሃገርና ኤርትራን ከምኡውን ንሃገረ ኢትዮጵያ ካብዚ አንጸላልዩ ዘሎ ናይ ክፍኣት ደመና ብምልጃኣን ብጸሎታን ብቃል ኪዳናን ተሓልወና አሜን በአርከስ ንሎሚ ከም ናይ አምላኽና ቅዱስ እግዚአብሔር ፍቃድ ዘቀረብናልኩም ትሕዝቶ እዚዩ ነይሩ ብዙሕ ተማሂርኩምሉ ከም ትኾኑ ተስፋ ንገብር ኩልኩላትኩም በብዘለኹሞ ሰናይ ናይ ሰሙነ ሕማማት ግዜ ይኹነልኩም ክርያ ላይሶን